ሰላም ኤርትራ ፒስ ኤርትራ ቢ ኬርፉል ተጠንቀቅ ቢ ኬርፉል ተጠንቀቅ ቢ ፖላይት ንኡዙዝ ኩን ቢ ፖላይት ንኡዙዝ ኩን ቢ ዋይዝ ለባም ኩን ቢ ዋይዝ ለባም ኩን ቢ ስማርት በልህ ኩን ቢ ስማርት በልህ ኩን ቢ ፔሽንት አቃል ኩን ቢ ፔሽንት አቃል ኩን ቢ ኮንሰርን ቅዱስ ኩን ቢ ኮንሰርን ቅዱስ ኩን ቢ አክቲቭ ንጡፍ ኩን ቢ አክቲቭ ንጡፍ ኩን ቢ ኦፕቲሚስቲክ ተስፉ ኩን ቢ ኦፕቲሚስቲክ ተስፉ ኩን ቢ ኮሬጅስ ተባዕ ኩን ቢ ኮሬጅስ ተባዕ ኩን ቢ ሃፒ ሕጉስ ኩን ቢ ሃፒ ሕጉስ ኩን ሰላም ኤርትራ ቻናል ፒስ ኤርትራ ቻናል ቴንክ ዩ ሶ ማች ከምዚ ዓይነት ብብዝሕ ደል ይሕርክልኩም ፎሎው ሼር ሳብስክራይብ ብምግባር ብሓንሳብ ክንመሃር ኢና ቴንክ ዩ ሶ ማች